سلام نايك أبهر أملاخ مسكولاتكم يخون أب كل عالم كوينكم نازي دمتي تكاتاتلو وغناتي كميك أنيخم كمي اللخم أنا أبهر مسكن بتعامل تبقى اللخو نسخاتكم دما سلام كتلو يمني كتي لكم فقد أملاخ لو معالت دما بنايك أبهر قال نهوات ناز تأكم نجر كنرينا إجزابير منفس قدوس مسكولاتنا يخون أبز حالف جزء بزعبا ويتانا إيسوس كريستوس بزعبا حمامات مسكالو كنزار عرب كنينا نيرنا أيهداويان نقويتا إيسوس كريستوس كحزوه مسيحودا كم زتسامعو كم ون قويتانا إيسوس كريستوس كم زحازوه كم سقلوا بزح مكرا سقاي سلينا كم زرخبن أمودا تدما مويتو كموتانو نتنسيو نعنا ندك سبات دحنت كم ذهبنا كنزار عرب كنينا نيرنا كل جزء بزعبا قويتانا إيسوس كريستوس كنزار بكلنا حدا نجر ندذكرنا ينخيد نجرات الله سدما سلا ولد እግዚአብሔር كنزارب كلنا تمصنا حنتي قدست أدالا سادما دنجل مريم ولاديت أملاخ ولاديت ኢየሱስ ክርስቶስ ያ ማለት ነው ስለዚህ ነዛ ቅድስት አደ አቦታትና ሐዋርያት አመጽሐፍ ቅዱስ አዚዩ አቢ በዝኾነ ነገር ገሮም ገሊጾምዋ አለው አመስጊኖምዋ አለው ብዛዕባ ኣብ ህይወትና ዝገበረቶ ዓበ ነገራት ጽሒፎምልና አለው ማለት እዩ ስለዚ ስለ ጎይታ ክትዛረብ ከለና ካብኡ ክትፍለይ ዘይትኽእል ኣብ ሓሳብና ትመላለሰና ኣደ ድንግል ማርያም ያ ማለት እዩ ንምንታይ ስለ ጎይታና ኢየሱስ ክርስቶስ ክንዛረብ ከለና ስለ መለኮታውነቱ ዘይኮነ ጥራይ ስለ ስጋ ምዃኑ ሰብ ምዃኑ ስለ ነዛረብ ስለ ድሕነት ክንዛረብ ከለና ስጋ ወሲዱ ተገሊጹ ብስጋና አና ከድሕነና ድማ ካብ ድንግል ማርያም ብዝወሰዶ ስጋ ነፍስኒ ስለዚ ድንግል ማርያም ንጎይታና ኢየሱስ ክርስቶስ ብንጽህናን በቅድስናን ስለዝወለደት እሱ ድማ ካብኣተ ወሊዱ ንዓና እንታይ ጌርናዩ ድሕነት ፈጺመልናዩ ስለዚ ነዛ ኣደዚኣ ኣብ መጽሓፍ ቅዱስ ኣዝዩ ብዙሕ ዝኾነ ጥቕስታት ብዛዕባ ክረክብ ንኽእል ኢና ማለት እዩ ንሎም መዓልቲ እንታይ ኢና ክንዛረብ ቅድስቲ ድንግል ማርያም ንጎይታና ኢየሱስ ክርስቶስ ክትወልዶ ከላ መጀመርያ ቅዱስ ገብርኤል መልአኽ ናብ ድንግል ማርያም ከም ዝመጸ እዩ ዝነግረና መጽሓፍ ቅዱስ ኣብ ሉቃስ ወንጌል ምዕራፍ 1 ካብ 26 ዘሎ ቃል ተሪኢና ማለት እዩ ኣብኡ ሕጂ እንታይ ዝብላ ሰላም ንዓኺ ይኹን ኦ ማርያም ምልእተ ጸጋ ንስኺ ካብ ኩለን ኣንስቲ ዝተፈለኺ ዝተባረኽኪ ኢኺ ፍረ ከርስኺ እውን ብሩኽ እዩ እንሆ ክትጠንሲ ወድኻ ክትወልዲ ኢኺ ይብላ ማለት እዩ ንሳ ቅድስቲ ከም ዝኾነት ንሳ ንጽህቲ ከም ዝኾነት ንሳ ካብ ኩለን ኣንስቲ ዝተፈለየት ከም ዝኾነት መጀመርያ ምስጋና የቕርበላ እሞ ድሕሪኡ እንሆ ክትጠንሲ ክትወልዲ ኢኺ ከዓ ይብላ ንሳ ነዚ ነገር እዚ ከመይ ይኸውን ኢላ ድሕሪ ምዝርራብ ኣብ መወዳእታ ንእግዚአብሔር ዝክስኣኖ ነገር ስለዘየለ መንፈስ ቅዱስ ኣባኺ ክሓድር ክትጠንሲ ወድኻ ክትወልዲ ኢኺ ምስ በላ እንታይ እያ ትብሎ በል ንእግዚአብሔር ብርግጽ ዝሰኣኖ ነገር የለን እሞ ከምቲ ትብለኒ ዘለኻ ነገር ይኹነለይ ይፈጸመለይ ትብሎ ማለት እዩ ብድሕሪኡ ጎይታና ኢየሱስ ክርስቶስ ኣብ ድንግል ማርያም እንታይ ይገብር ይጥነስ ተጠኒሱ ድማ ይውለድ ማለት እዩ ጎይታና ኢየሱስ ክርስቶስ ምስተወልደ ድማ ቅድስት ድንግል ማርያም ኣብ መብልዕ ማል እንታይ ጌራቶ ንጎይታና ኢየሱስ ክርስቶስ ወሊዳቶ ነቲ ንዓለም ከድሕን ዝመፀ ጎይታ ንሳ እንታይ ጌራቶ ወሊዳቶ ማለት እዩ ንኣምላኽ ንሳ እንታይ ጌራቶ ወላዲቱ ኮይና ኣዲኡ ኮይና እሱ ከዓ ኣምላኻን ውላዳን ኮይኑ ንክርስቶስ ከምቲ ዝግባእ ድማ ከም ኣድነት ብዙሕ ዋጋ እንዳኸፈለት ድማ ክርስቶስ ኢየሱስ ብሄሮዶስ ንከይቅተል ካብ እስራኤል እንታይ ጌራ ስደት ናብ ግብፂ ኸይዳ ብዙሕ ሽግርን መከራን ረኺባ ማለት እዩ ብድሕሪ እዚ ምስ ተመለሰት ድማ ናብቲ ቤተ መቕደስ ክግዘር ኢሉ ጎይታና ኢየሱስ ክርስቶስ ምስ ከደት ኣብኡ ዝረኸባ ኣቦቲ አረጋዊ ስምዖን ድበሃል ኣቦ
እንታይ ዝብላ ንድንግል ማርያም ንጎይታና ኢየሱስ ክርስቶስ መጀመርያ ከይዱ ሓቆፎሞ ኦ ጎይታ ደጊምና ዓይኒ ባርያኻ እንታይ ይግበሮ ኣፋንዎ ውሰደኒ ምክንያቱ የዒንተይስ መድሓንካ ሪአን እየን ይብሎ ጎይታና ኢየሱስ ክርስቶስ ኣምላኽ ከም ዝኾነ እቲ ካብ ድንግል ማርያም ዝተወለደ እቲ ክግዘር ናብቲ መቅደስ ናይቶም ቤት ጸሎት ዝኸደ ንሱ ኣምላኽ ከም ዝኾነ እሱ ፈጣሪ ከም ዝኾነ እሞ ሕጂ ግን የዒንተይ መድሓንካ ስለ ዝረኣያሲ ውሰደኒ ይብሎሞ ንድንግል ማርያም ኣብዚ እንታይ ዝብላ ሓሳብ ብዙሓት ሰባት መታን ክፍፀምሲ ንልብኽ እንታይ ክገብሮ እዩ ሓዘን ከም ሴፍ እንታይ ክገብሮ ይብላ ክስንጥቆ ይብላ ማለት እዩ ቅድስቲ ድንግል ማርያም ስለ ወዳ ክትብል ሓሳብ ናይ ብዙሓት ሰባት መታን ክገሃድ ንሳ ብስቕለት ወዳ ብስቅያት ወዳ ብሞት ወዳ ብመቁሰልቲ ወዳ ብመግረፍቲ ወዳ ኢየሱስ ክርስቶስ ብዙሕ ዝኾነ ስቃይን መከራን ኣብ ውሽጣ ከም ትቕበል ይገልጸላ ማለት እዩ ስለዚ ድንግል ማርያም ክርስቶስ ኢየሱስ ንዓና ተሰቂሉ ከድሕነና ንሳ ግን ንኩሉ ትዝረኸቦ ስቅያት እንዳረኣየት ልባ ብሓዘን እንታይ ይገብር ነይሩ ይስንጥቕ ነይሩ ማለት እዩ ብጣዕሚ ትሓዝን ትጉህ ነይራ ማለት እዩ ብድሕሪኡ እሱ ጥራይ ኣይኮነን ቅድስቲ ኤልሳቤጥ ድንግል ማርያም ናብ ኤልሳቤጥ ከይራ ክትበፅሓ ምስ ከደት ኤልሳቤጥ ድምፂ ሰላምታ ናይ ድንግል ማርያም ምስ ሰምዐት ይብል እቲ ኣብ ማህፀና ዝነበረ ቅዱስ ዮሐንስ ብሓጎስ እንታይ ገበረ ይብል ተሰራሰረ ይብል እሱ ኣብ ማህፀና ኣዲኡ ኤልሳቤጥ ኮይኑ ድምፂ ናይ ድንግል ማርያም ሰላምታ ምስ ሰምዐ ብሓጎስ እንታይ ገበረ ይብል ተሰራሰረ ይብል ኤልሳቤጥ ድማ እንታይ ኣትብላ ንድንግል ማርያም ኣዶ ጎይታይ እስኺ ናባይ ክትመፅሲ እዚ ካበይ ኮነለይ ንሆ ድምፂ ሰላምታ ምስ ሰምዓኩ እቲ ህፃን ብሓጎስ ኣብ ከርሰይ እንታይ ገበረ ተሰራሰረ ትብላ ማለት እዩ ድምፂ ናይ ድንግል ማርያም እንታይ ገብር ነይሩ ኣብ ውሽጢ ከብዲ ንዘሎ ህፃናት የሰራስር ነይሩ ንምንታይ ንሳ ብመንፈስ ቅዱስ ተመልአት ንጽህትን ቅድስትን ዝኾነት ኣደ ስለ ዝኾነት ንሳ ነቲ ንዓና ከድሕን ኢሉ ካብ ሰማይ ዝወረደ ካብ እግዚኣብሔር ኣብ ዝተለኣኸ ንጎይታና ኢየሱስ ክርስቶስ ስለ ዝጠነሰት ንሳ ንጽህትን ቅድስትን ብጽእትን ስለ ዝኾነት እንታይ ትገብር ነይራ ሰላምታኣ ንኤልሳቤጥ እንታይ ገይርላ ሓጎስ ፈጢርላ ሰላም ፈጢርላ ነቲ ኣብ ውሽጣ ዝነበረ ኣብ ማህፀና ዝነበረ ህፃን ድማ እንታይ ገይርዎ ብሓጎስ ከም ዝሰራሰር ገይርዎ ማለት እዩ ከምዚ ዝበለ ሰላምታ ተሰሚዑ ኣይፈልጥን እዩ ማለት እዩ ንሳ ብመንፈስ ቅዱስ ስለ ዝጠነሰት እግዚኣብሔር ንጽህትን ቅድስትን ስለ ዝገበራ እንታይ ገይራ ሰላም ምስ በለታ ሰላምታኣ ንኤልሳቤጥ እንታይ እዩ ናይ ደስታ ናይ ሓጎስ ሰላምታ ነይሩ ማለት እዩ ስለዚ ድንግል ማርያም ካብዚ ድማ ትሕት ኢላ ንኤልሳቤጥ ኣገልጊላ ብድሕሪኡ ድማ ንጎይታና ኢየሱስ ክርስቶስ ወሊዳ ብዙሕ ስቃይን መከራን ስሉይ ተቐቢላ ንጎይታ እንታይ ገይራቶ ክሳብ መቃብር ክሳብ ሞት ስዒባቶ ማለት እዩ ኣብ ኢየሩሳሌም እንድሕር ከድና መቋም ድንግል ማርያም ዝበሃል ኣሎ ማለት እዩ ጎይታና ኢየሱስ ክርስቶስ ኣብ ቀራንዮ ብዙሕ ስቃይን መከራን ክረክብ ከሎ ቅድስቲ ድንግል ማርያም ኣብቲ እግሪ መስቀል ኮይና እንታይ ትገብር ነይራ ብሓዘን ትበኪ ነይራ ሓዘን በርቲዕዋ ትሳቕ ነይራ ምስ ቅዱስ ዮሐንስ ኮይና በዚ ምክንያት ድማ ጎይታና ኢየሱስ ክርስቶስ ኣብታ ናይ መወዳእታ ሰዓት እንታይ ዝብላ ኣታ ወዴ እንሆ ታዴኻ ኢሉ ድንግል ማርያም ዮሐንስ ክህቦ ከሎ ኢና ንርኢ ንሕና ድማ ብዮሐንስ ኣቢልና ንድንግል ማርያም እንታይ ጌርናያ ኣደ ክትኮነና ተቐቢልናያ ማለት እዩ ንድንግል ማርያም ከዓ እንታይ ይብላ ኣትጓለይ እንሆ ወድኺ ይብላ ንሕና ድማ ደቂ ድንግል ማርያም ክንከውን እግዚአብሔር እንታይ ጌርልና ኣብ መስቀል ሂብና ማለት እዩ እዚ ጥራይ ኣይኮነን ኣብ ዮሐንስ ወንጌል ምዕራፍ 2 እንድሕር ተመልኪትና ከዓኒ እቲ መርዓ ዝገበረ ሰብኣይ ዘቹማስ ዝበሃል ሰብኣይ እንታይ ኣብ መንጎ መርዓ ወይኒ ከም ዝተወድኦ ቅድስቲ ድንግል ማርያም ግን ወዴ ወይኒ እምበር የብሎምን ኢላ ንጎይታና ኢየሱስ ክርስቶስ ጎይታና ኢየሱስ ክርስቶስ ከዓ ነቲ ወይኒ እንታይ ገበረ እዩ ዝብል ነቲ ማይ ናብ ወይኒ ለወጦ ካብቲ መጀመርያ ዝነበረ ድማ እቲ ድሒሩ ዝመፀ ወይኒ ኣዝዩ ጥዑም ኮነ ይብሎ ማለት እዩ ስለዚ ድንግል ማርያም ናይ ህይወትና ብዙሕ ነገር ሰናይ ዝገበረትልና ኣደያ ንሳ ኣደ ጎይታ ስለ ዝኾነት
ንሳ ንጽህትን ቅድስትን ስለ ዝኾነት ኩሉ ግዜ ኣብ ህይወትና ክትህሉ ይግባእ እዩ። ኩሉ ግዜ ስለ ወዳ ክንሓስብ ከለና ንዓኣ ክንዝክራ ይግባአና እዩ ነዛ ቅድስቲ ኣደ። ምክንያቱ ኣደ ኣምላኽ እያ። እንኳን ኢየሱስ ክርስቶስ ንሕና ኸማን ንኣዴና ዘኽብረልና ሰብሲ ብጣዕሚ ኢና ንፈትዎ። ኣዴና እንድሕር ደኣ ከቢራ ክብርና እዩ። ስለዚ ንቅድስቲ ድንግል ማርያም ምኽባር ንቅድስቲ ድንግል ማርያም ምፍቃር ንቅድስቲ ድንግል ማርያም ክብሪ ምሃብ እንታይ ምግባር እዩ? ንእግዚአብሔር ንጎይታና ኢየሱስ ክርስቶስ ክብሪ ምሃብ እዩ። ምክንያቱ ንሱ ስለ ዘኽበራ ንሱ ዝቐደሳ ነቲ ኣምላኽ ዘኽበራ ኣደ ክብረን ድሕር ደኣ ሂብና ብኣምላኽ ንሕና እንታይ ንኸብር ማለት እዩ። ስለዚ እዛ ኣደ እዚኣ ኣብ ህይወትና ካብ ኣዴታትና ዝበለፀት ኣደ እያ። ንሳ ንሽግራትና ትምልከት እያ። ከምቲ ኣቐዲመ ዝበልኩኹም ኣብ ቃና ዘገሊላ እኮ ሰብኣይ እንታይ ኣይገበራን? ንድንግል ማርያም ኣይነገራን ወይ ንተወዲእ እንሎ ኣይበላን። ግን ብመንፈስ ቅዱስ እንታይ ጌራ? ንሳ ንጽህቲ ስለ ዝኾነት ቅድስቲ ስለ ዝኾነት ብመንፈስ ቅዱስ እያ ፈሊጣ። ሓዘን ናይቲ ሰብ እሱ ፈሊጣ፣ ጓህ ናይቲ ሰብ ንሱ ፈሊጣ። ወደዮ ወይ ንበር የብሎምን ኢላ ናብ ወዳ እንታይ ጌራትሉ? ኣማሊዳትሉ ማለት እዩ። ስለዚ ወገናተይ እዛ ኣደ እዚኣ ኩሉ ግዜ ኣብ ጎድና ክትከውን ዝግባኣ ኣደ እያ። ንሳ ንጽህቲ እያ፣ ንሳ ቅድስቲ እያ፣ ንሳ ብርኽቲ እያ። መጽሓፍ ቅዱስ ይኸምኡ ዝብላ ማለት እዩ። ሰላም ንዓኺ ኦ ምልእተ ጸጋ እግዚኣብሔር ምሳኺ እዩ፣ ንስኺ ካብ ኣንስቲ ዝተባረኽኪ ኢኺ ይዝብላ ቅዱስ ገብርኤል መልኣኽ። ገብርኤል ጥላይ ዝኾነ ከዓ ኤልሳቤጥ ከዓ ብምድሪ እንታይ ጌራ? ኣደ ጎይታይ ንስኺ ናባይ ክትመጽእ ህዝብ ካበይ ኮነለይ? እነሆ ድምፂ ሰላምታ ከም ዝሰማዓኩ እቲ ህፃን እንታይ ገበረ? ብሓጎስ ተሰራሰረ። ስለዚ ብሓጎስ ዘሰራስር ድምፂ ዘለዋ ኣደ ኩሉ ግዜ ኣብ ሂወትና ክትህሉ ኣብ ሓሳብና ክትህሉ ይግባእ እዩ። ክብሪ ክንህባ ይግባአና እዩ ማለት እዩ። ምክንያቱ ካብኣ ብዝተወልደ እግዚኣብሔር ወልዲ ኢና ንሕና ድሕነት ረኺብና፣ ህይወት ረኺብና፣ ናጽነት ረኺብና፣ ካብ ሞት ተጋላጊልና፣ ንህይወት በቂዕና። ንሕና ሎሚ ናይ ዘለዓለም ህይወት ክንወርስ እንወስዶ ስጋን ደምን ካብ መን ዝተወስደ እዩ? ኢየሱስ ክርስቶስ እግዚአብሔር ወልድ ካብ ድንግል ማርያም ካብ ስጋ ስጋ ካብ ነፍሳ ነፍሳ ወሲዱ ተዋሃሂዱ ምስ መለኮቱ ኣዋሃሂዱ ሕጂ ንዓና መድሃኒት ነፍሲ መድሃኒት ስጋ ዝኾነና ዘሎ ማለት እዩ። ክርስቶስ ምሳና ክወሃሃድ ክርስቶስ ኣባና ንኽህሉ ዝገብሮ ዘሎ ብስጉኡን ደሙን መጀመርያ ካበይ ወሲድዎ? ካብ ቅድስቲ ድንግል ማርያም እዩ ወሲድዎ ማለት እዩ። ስለዚ ድንግል ማርያም ኩሉ ግዜ ዝግባኣ ክብሪ ክንህባ፣ እሳ ኩሉ ግዜ ኣብ ጎድንና ክትከውን፣ ኣደ ጎይታይ ንስኺ ናብ ህይወተይ ክትመጽእ ህዝስ ካበይ ኮነለይ? ድምፂ ስኺ ሰላምታ ከም ዝሰማዕኩሲ ተረጋጊኤ ዕረፍቲ ኮይንለይ